ተዓዋቲ ሽልማት ብሉጽ ኣፍሪቃዊ ስፖርተኛ 2013 ዝኾነ ኤርትራዊ ተቐዳዳማይ ፈረንሳዊት ክለብ ኢሮፕ ካር ናትናኤል ብርሃነ ብኤሮጳውያን ተቐዳደምቲ ጥራይ ተባሒቱ ኣብ ዝጸንሐ ዙር ጋቦን ብምዕዋት ነዚ ዓወት እዚ ዝበቕዐ ቀዳማይ ኣፍሪቃዊ ኮይኑ ኣሎ። በዚ ድማ ኣብ ታሪኽ ቅድድም ብሽክለታ ኣፍሪቃ ብሓፈሻ፣ ኤርትራ ድማ ብፍላይ ሓድሽ ምዕራፍ ከም እተኸፍተ ይግለጽ ኣሎ። ምሉእ ትሕዝቶ ኣማኑኤል ኣልኣዛር ከቕርቦ እዩ። ኣብ ታሪኽ ቅድድም ብሽክለታ ኤርትራ ሓደ ሓድሽ ምዕራፍ ተጻሒፉ ኣሎ። ኤርትራዊ ተቐዳዳማይ ክለብ ኢሮፕ ካር ናትናኤል ብርሃነ ናይ መጀመርያ ኣፍሪቃዊ ተዓዋቲ ዙር ጋቦን ኣሚሳ ቦንጎ ብምዃኑ፣ ንታሽዓይ ዓመቱ ዝተኣንገደ ዙር ጋቦን ኣብ መላእ ኣፍሪቃ ካብ ዝካየዱ ዙራት ብደረጅኡ እቲ ዝለዓለ እዩ። እቲ እንኮ ናይ 2.1 ደረጃ ዝውንን ኮይኑ፣ ካልኦት ኣብ ኣፍሪቃ ዝእንገዱ ውድድራት ናይ 2.2 ደረጃ እዩ ዘለዎም። እዚ ውድድር ንሽልማት ብዝቕርቦ ገዚፍ ባጀት፣ ዓበይቲ ኤውሮጳውያን ጋንታታት ከም መዳለዊ ነቲ ዝኽፈት ዓመተ ውድድር ንክኾነን ዓመታዊ ይመርጽኦ እየን። ሎሚ ዓመት ድማ ሓሙሽተ ፕሮፌሽናላት ጋንታታት እየን ተሳቲፈን። ብፍላይ ድማ ኣብ ቱር ዲ ፍራንስ ኣርባዕተ ግዜ ዕዉት መድረኽ ክኸውን ዝኸኣለ ስጳኛዊ ሉዊስ ሊዮን ሳንቼዝ ምምጽኡ ነቲ ውድድር ዕቤት ወሲኹሉ እዩ። ማዕከናት ዜና ሉዊዝ ሊዮን ሳንቸዝ ተዓዋቲ ንክኸውን ብኣግኡ ክሓጽዮ እንከለዋ፣ ንኤርትራዊ ናትናኤል ብርሃነ ድማ ተወዳዳሪ ኮይኑ ክቐርብ ገሚተንኦ እየን። ናትናኤል ብርሃነ ቅድሚ ምጅማር እዚ ውድድር ንማዕከናት ዜና ኣብ ዝሃቦ መግለጺ፣ ናይ መጀመርያ ኣፍሪቃዊ ተቐዳዳማይ ተዓዋቲ ዙር ጋቦን ክኸውን ክቱር ድሌት ኣለኒ ክብል ዝሃቦ መግለጺ፣ ድሕሪ ሸውዓተ መድረኻት ሕልሙ ናብ ጋህዲ ብምቕያር፣ ቀዳማይ ኣፍሪቃዊ ነቲ ብኤውሮጳውያን ጥራይ ተባሒቱ ዝጸንሐ ውድድር ክዕወተሉ ዝኸኣለ ኮይኑ፣ ቅድሚ ሕጂ ሸውዓተ ፈረንሳውያን ተቐዳደምትን ሓደ ፊንላንዳውን እዮም ንዙር ጋቦን ክዕወትሉ ዝኸኣሉ። ናትናኤል ኣብ ሸውዓተ መድረኻት 22 ሰዓትን 52 ደቂቕን 24 ንኡስ ደቂቕን ድሕሪ ምጓዓዙ፣ ነቲ ኣቐዲሙ ኣብ 2008፣ 2009፣ 2011 ከምኡውን 2012 ኣብ ቱር ዲ ፍራንስ ኣርባዕተ ግዜ ናይ መድረኽ ዕዉት ዝኾነ ስጳኛዊ ሉዊስ ሊዮን ሳንቼዝ ብሓንቲ ካልኢት በሊጹ እዩ ነዚ ዓቢ ዓወት ዘመዝገበ። ናይ ሎሚ ዓመት ዙር ጋቦን እቲ መሳጢ ምትህልላኽ ዝተራእዮ ውድድር ኮይኑ፣ ሳልሳይ ደረጃ ዝሓዘ ካልእ ስጳኛዊ ኢጎትሽ ጋርሽያ እውን ካብ ናትናኤል ብክልተ ካልኢት ጥራይ እዩ ድሒሩ። ክሳብ ሻብዓይ ደረጃ ዝሓዙ ኩሎም ኤውሮጳውያን ተቐዳደምቲ ናይ 54 ካልኢታት ጥራይ እዩ ፍልልዮም። ካብ ካልኣይ ክሳብ ታሽዓይ ደረጃ ዝሓዙ ኩሎም ኤውሮጳውያን ተቐዳደምቲ እዮም። ሃገራዊት ጋንታ ኤርትራ ኣብ ውድድር ትሕቲ ዕድመ ጻዕዳ ማልያ መትከል ኢዮብ ካብ ፈረንሳዊ ሳንቸል ብ2 ደቓይቕ ደንጉዩ ሳልሳይ ደረጃ ብምሓዝ ኣብ መድረኽ ደይቡላ እዩ። ብዘይካዚ መትከል ኣብ ውህሉል ግዜ ብጫ ማልያ ካብ ናትናኤል ብ3 ደቂቕን 9 ካልኢትን ደንጉዩ መበል 13 ደረጃ ሒዙ ውድድሩ ፈጺሙ ኣሎ። ክንዲ ሽሕ ደበሳይ ድማ ኣብ ናይ ዓቐብ ውድድር ራብዓይ ደረጃ ሒዙ። ተዓዋቲ ዙር ጋቦን 2014 ናትናኤል ብርሃነ ዝቕጽል ውድድሩ ኣብቲ ናይ 2 ሓይሊ ፈረስ ደረጃ ዘለዎ ኣብ ማሌዥያ ዝካየድ ውድድር ቱር ላንካዊ እዩ። ቱር ላንካዊ 10 መድረኻት ዘጠቓልል ውድድር ኮይኑ፣ ኣብ መርበብ ሓበሬትኡ ኣብ ዘስፈሮ ጽሑፍ ናትናኤል ብርሃነ ምስ ዩሮፕ ካር ብምዃን ካብቶም ናይ ክብሪ ማልያ ንምዕዋት ልዑል ግምት ዝወሃቦም ተቐዳደምቲ ከም ዝኸውን ኣብ ዓምድታቱ ኣስፊሩ ኣሎ። ፈረንሳዊት ክለብ ዩሮፕ ካር ሎሚ ዓመት ናብ ደረጃ ምሉእ ፕሮፌሽናል ምስተን 18 ጋንታት ስለ ዝኣተወት፣ ናትናኤል ምስ ሒዝዎ ተበጊሱ ዘሎ ብቕዓት ኣብ ግምት ብምእታው፣ ካብቶም ሰለስተ ዓበይቲ ውድድራት ዓለም፣ ቱር ዲ ፍራንስ፣ ጂሮ ዲ ኢጣልያን ቬልታ ስጳኛን ኣብ ሓዲኦም ክሳተፍ ዳርጋ ርጉጽ ኮይኑ ኣሎ።